ኣይትስእ። ደቀይ ነብስና ክዳና ተኸዳዲንና ንትምህርቲ የብጽሖ። ካብ ትምህርቲ ንስራሕ እኸይድ። ስራሕ ከኣ ሳዕ ፋራ ኣይትበሉኒ። ፋራ ኣይትበሉኒ። ኣብ ዓደይ ብልጫ ዝወስድ ዝነበርኩ እየ። ከርእየኩም መዓት ሰርቲፊኬታት እዩ ዘለኒ። ኣብዚ ዓዲ መፂእኽን። Oh my God. ዋው። ዮ፣ what's up? ሰላም ሰላም፣ ዳሕና ዲኹም? ከመይ ጸንሑ? ቅዱስ እየ፣ ተመሊሰ መጽአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነና ደስ ዝባሉ ቪድዮታት እኒኡ። ሓድሽ ቤተሰብ ኣለኹም፣ ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ዝተመችኩም ላይክ ላገርኩም ጀምሩ። ሓት እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ሓንቲ ቪድዮ እኒኣ። እስኪ ናይዞም ፍቑራት ኣሕዋትና ዘኽብረን ዘይፈትዋ ስሕዋት ይብለና ኣሎ። እስኪ እንታይ እያ ገይራ? ደስ ክትብሉ ምቁራት። Thank you። እንታይ ደኣ ከምዛ ከማና ከኣ ፍጠረልኩም። ኣሜን። ሾፈር? እ? እንታይ ኮይና? ኣይዛረበኒ። ማለት? ምፍዳም የበልያ። ወዲ እኮ መከረኛ እኮ ይሓት። ወዲ መከረኛ እዩ። ከመይ ኮንፈርስ ስምዓኩ በዚ ዳንገ ገለ። መከራኻ እዩ በቃ። ተቐበሎ፣ ችግር የብሉ። ኣይ ሓወይ። ናጽል እስኪ። በቃ ማራ ተቐይርካ፣ ከምዚ ኣነ ዝገርመካ ኣይጸናሕካን። ማራ እንታይ ተቐይረ? ደይ ማራ ከምዚ በቃ ሓድሽ ሰብ ኮይንካ ነይሩ ነው። What? በቃ። እሞ እንተ ተቐይረኪ ትዛረብኒ፣ ስእልኪ ዲኹም እሞ እንታይ እሞ ክዛረበካ? ተቐይርካ፣ ንስኻ ኦልሬዲ እኮ ተቐይርካ ኣለኻ። በቃ ከምዚ ባህርያትካ ከምኡ ኮይኑ ኣሎ። ኣንቲ ፍቅር፣ ካሊእ መምህሪ ታሞ ተምጽ ሕጂ። ኣንቲ ግደፊ፣ ቴሌፎን እንዳተዛረብኩ ከሎ ይትሓዝዮ እዚ፣ ዋይ። ሰልችኒ፣ ሰው ቀልጢፈ ከይትብል። እሞ ስምዕኒ እሞ፣ መጀመርታ እንተ እስኪ ሃበይ፣ እዚ መምነይ ክኸውን ኣይክእልን እንድዩ? ረዲእኪ ኣሎ? ወይ ካልእ ነገር ተሃልዩኪ፣ ሜሪ እዚኣን እዚኣን ኮይነ ትልኪ ዛረቢ። እንተ ዘይለኻስ፣ እንታይ ሰልችኒ ዓዲ ንዓድ፣ ዋ፣ እንተ ኮይነ ሰልቸኪ፣ ትዛረብ እሞ ተሰልቸኪ ኸ፣ ወይ ዝኾነ ነገር ተገይረኪ ኸ፣ ሜሪ ከምዚ ከምዚ ትገብራ ኣለኻ እሞ ቀይራ እዚኣ ከምዚ ግደፋ ኢልካ ትዛረብ ኸ። ከይተዛረብካ ዶ ሃንደበት ቀይረ ይበሃል እዩ? ወላ ተሓሰብኳስ በቃ እዚ ዓዲ ሰልቺ መረሽ ሰልቺ ያኽትኒ ዋ። ዋ፣ ዓዲ እንታይ ንዓዲ ክትብሊ መጺኺ ናብዚ ዓዲ? ወይ ኩሉ በቃ ንስኻ፣ እቲ ዓዲ፣ ገለ ኩሉ ንስኻ? ጭንቀት ገይርለይ በቃ፣ ዋ፣ ኧረ ዘይ እማ፣ ሕረ ካልእ ኣንቲ ግደፍ እሞ፣ ሓዝዮ እዚ እንታይ ክትገብሪ ትሕዝዮ ኣለኺ? እንታይ ሜሪ። ግደፍዮ እንዶ። በቃ እንታይ ምኽንያት እዩ? ተዘራሪብና ስለ ዝኾነ በቃ ኣይትጨነቂ፣ ኣሜሪ፣ ትኺድ። ዋ፣ ረዳኻ እንታይ ትብል ኣለኺ? ዋ። ኦ፣ ናበይ ክትከይድ? ናበይ ትከይድ? ናበይ ትኸዲ? ትኺድ በቃ፣ እንታይ እሞ ክብላ እየ? ደስ እሞ ደሓን ናበይ? ሜሪ፣ ዓጺፈ እኮ እቲ ሓደ ባርጃ እኮ ኣውፂእትና ኢና። እንታይ ኮይና? ረዱ ክስልኪ ዲኹም ተጻዕጽፍያ? እሞ እንታይ ገብራ ክትበኪ ጸኒሓ? ማራ እንታይ ኮይና? እንታይ ኣላ ድዩ ማራ? ትበኪ ደለኹ። ዋ፣ እሞ ረደይ ተዛረብያ እምበር ስልኪ ዲኹም ሜሪ፣ እሞ ተጻዕጽፍያ? ተዛረብያ እኮ። ዋ። እሺ፣ ሕራይ እንታይ እዩ ኮይኑ? እንታይ ኣሎ ጸገም ንገርኒ። እንታይ ኮንኪ ሓንቲ የለን። እንታይ ኮንኪ ትበኺ ጸኒሕኪ? በቃ ጸኒሐ፣ እዚ ዓዲ ንስኻ ኸኣ ተቐይርካኒ። እሞ ኣነ እንታይ ተቐይረኪ? ዝተተቐይረካ እኮ ሜሪ ከምዚኣ ከምዚኣ ተቐይርካኒ እኮ ዝበሃል። እንታይ ዋ፣ ሜሪ፣ ስለ ሓቂ ክንዛረብ ተኾይና ደኣ ማርያ ኢኻ ተቐይርካያ እኮ። እንታይ ገይረ? ከም ናይ ቀደም ናይ ኩሉ ዓለም ክሪኢኺ ችግር ገይሮ? ወላ ሓንቲ ደይመሳሰል። መጀመርያ ኣነ ኣብ ኤርትራ ከለኹ ድውልለይ ከለኹምን እቲ ሕጂ መጺኣቶ፣ ሕጂ ኢኻ ከማን እቲ ፍቕሪ ክተርእያ ዝግበኣካ ነይሩ ሜሪ። ወዲ መከረኛ ኣሕዋት፣ ማለት ኩሉ ግዜ ከም እንብለሉ ምኽንያት እንታይ ይበሃል? ብምኽንያት እዩ። እዚ ኩሉ ታቱ ተሰሪሕላ ኣብ ኢዳ ብስነ ስርዓት ናታ ፎቶ ብደንቢ። ወይ ሓወይ መከረኛ። እንታይ ገይረ ድየ ሕራይ? እንታይ ገይረ እስከ እንታይ? ብቻ እስኪ ፕራንክ ይብል ግምት እኒኤና፣ ኣነ ግምት፣ እስኪ ሓሳብኩም ኮመንት ላገለጽኩም። እሺ፣ ናስር እስካብ ዝኒኣ ካብ ከምዚ የድሕነና ይብለና ኣሎ ንሽንሽ። እዛ ትሪእዋ ዘለኹም ጓል 21 ዓመት ሜክሲካዊት ቫለርያ ዝተባህለት ኮይና፣ ኣብ ቲክቶክ ጽቡቕ ፎሎወርስ እናጥረየት ትኸይድ ዝነበረት፣ ናይ ርእሳ እንዳ ጽባቐ ጸጉሪ ርእሲ ቢዩቲ ሳሎን ትውንን፣ ኣዝያ ብዙሓት ፈተውቲ ዝነበርዋ ኮይና፣ ኣብዚ ክልተ መዓልቲ ሰለስተ መዓልቲ ኣዘራራቢ ዘላ ድማ፣ ኣብ ላይፍ ከም ትሪእዋ ዘለኹም ፕሮግራም እንዳሕለፈት እንከላ ብሽጉጥ ስለ ዝተቐተለት እያ። ካብ ተዓዘብታ ብዙሕ ህያባት እዩ ዝመጻ። ንኣብነት እዛ ሒዛታ ዘላ ባምቡላ እውን ህያብ ዝመጸታ እያ። ብድሕሪኡ ግን ካልእ ህያብ መጸኩሎ ጊፍቲ ተባሂላ ኣብቲ ላይፍ ምስ ሰባት እናዕለለት ትጽበ ነይራ። ብድሕሪኡ ግን ክትከይድ ደልያ ክመስያ ስለ ዝጀመረ ጽቡቕ ስምዒት እውን ክስምዓ ኣይጀመረን። ክኸይድ ምስ ደለየት ሓንቲ ካብተን ሕማቕ ዝሓሰባ መሓዙታ ግን ክትጸንሕ ከም ዘለዋ፣ እቲ ሰብ ከኣ ይመጽእ ከም ዘሎ ህያብ ሒዙ ኣእሚናታ ማለት እዩ። እዛ ትርእይዋ ዘለኹም ከኣ ንመሓዛ ኣሚና ጊፍቲ ትጽበ ነይራ። ብድሕሪኡ መጺኡ ኢላ ካብዚ እትርእይዎ ዘለኹም ተሲኣ ንደገ ምስ ወጸት፣ እሱ ኸኣ ሽማ ሓቲቱ ብቐጥታ ቀቲልዋ ማለት እዩ። ሕጂ እቲ መጀመርያ ኣዛራቢ ዝኾነ ኣብ ላይፍ እንከላ ስለ ዝተቐተለት እዩ። እቲ ቪድዮ እኳ ሕጂ ካብ ቲክቶክ ገለ ኣልዮሞ ኣለዉ። ከምኡ ዓይነት ቪድዮ ቲክቶክ ቀልጢፉ እዩ ካብዚ ማሕበራዊ ሜድያ ዝኣልዮ ማለት እዩ። እቲ ዘሕዝነካ ግን ኣብ ናታ ቅትለት መሓዙታ ኢድ ብምህላወን እዩ ማለት እዩ። እዚ ኸኣ ካብ ቅንኢ ዝተበገሰ እዩ ክኸውን ዝኽእል። ብዙሓት ሰብ ስለ ብዛዕባኣ ዝሰርሑ ዘለዉ፣ ምናልባት እቲ ሓበሬታ ካብ ሓደ ናብ ሓደ እፈላለ ክኸውን። እቲ ኣዛራቢ ኮይኑ ዘሎ ግን መሓዙት ኣብኡ ኢድ ብምህላወን እዩ። ካብ ሓሳድ ሰብ ይሓልወና ኢኻ ክትብል እትኽእል። ከምቲ ኣብርሃም ኣፈወርቂ ዝበሎ፣ ሰብ ቀደመ ኢሎሞ ንፈጣሪ፣ ካብ ንኣምኖ ሓልወና እምበሪ፣ ንጸላኢስ ፈጢርካ ኢኻ በትሪ ከም ዝበሃል፣ ካብ ንኣምኖ ሰባት ንሓልወና ክብል እደሊ ማለት እዩ። ንዓኣ መንግስተ ሰማይ የዋርሳ፣ ንስድራ ቤታ ጽንዓት ይሃብ። ኣየሳእነና። ጋዜጠኛ ሚስሚስ ካብ ሃገረ ጀርመን፣ የቐንየለይ። ነሹ እስኪ ኣሕዋት፣ እቲ ቪድዮ ከምቲ ዝረኢኹሞ እዩ ዝመስል። እስኪ ብጣዕሚ ካብ ከምዚ የድሕነና ይለብል እሞ፣ እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። Love you። እዚ ናይ ዓድና? ሓደ ግዜ ለ ቀደም ካብ ሑመራ ላብ ሱዳን ነጋዶ ብደርጊ ግዜ በእዱግ ላፀዓኑ ሓሰር ይኸዱ ነይሮም። ካብኡ እቲ ኬላ ኣየሕልፎም እዩ። ኦኬ። ኣብቲ ሓሰር ውሽጢ ዝኾነ መኣድን እኒኦ እዩ እምበር፣ ከመይ ገይረ ሓሰር የዋፅእ ንሱዳን? ተፈትሹ እቲ ሓሰር ምንም የለን። ኣልትራሳውንድ ይፈተሻ ዘነ ኣእዱግ እምበር፣ ኦፕራሲዮን ገይሮም ተጋሩስ ርጉማት እዮም። ዝኾነስ የሕልፍ ኣለዉ እዮም ተባሂሉ እዩ። እሺ። ተፈትሸን ምንም ዝሓልፍ ነገር የለን። ከመይ ገይሩ ደኣ ሓሰር ፅዒንኻ ንሱዳን ካብ ትግራይ ክልተ ሰሙን ሙሉእ ተጓዒዝካ ትሸጥ ተባሂሉ። በቃ ምስ ፈትሾም እስማ ሕለፉ ዓሻሹ ኢሎሞም። ዓሻ ምን ድዩ መሲልክ? እቲ ኬላ ባዕሉ እዩ። እንታይ የሕልፍ ኣለዉ ይመስለክ? እስቲ መልስለይ። እንታይ የሕልፉ ይመስለኪ? ኩሉ ተፈትሹ ምንም ነገር መኣድን የለይ። እሺ። ሓሰር ግን ፅዒኖም ይሓልፉ። ዓሻሹ ኢሎሞም። ዓሻሹ እቶም ኬላ እዮም። እንታይ ለሕልፍ ኣለዉ ይመስለኪ? ብጣዕሚ እዮም ሃፍቲሞም ድሓር። ጫት ድዩ? ለየለ ተፈትሽኩ። የለን፣ ምንም የረኸበ። ተን ኣእዱግ ባዕለን እየን ንወስድ። እሞ እንስሳ እየን ንወስድ ነይሩ። ናይ ቀደም። ሸፍ ትርጉም ሰብ። እሺ፣ ናጽል እስኪ። ክንዲ ዕድመኻ። ከመይ፣ ጽቡቕ ዶ? እወ፣ ጽቡቕ ኢኻ ማዕረ። የቐንየለይ፣ ማዕረ ዳ ክንውን። ትፈልጥ ዶ መስአ? ኣቤት? ጽቡቕ ኢኻ እወ ማዕረይ ደኣ። የቐንየለይ፣ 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 ጽቡቕ። እንኳዕ ኮንኩ። ኣነ ወዲ 22 ዓመት እየ። ኦ፣ ማዕረይ ደኣ ንእሽተይ እንዲኻ ደኣ። ዋ፣ ንእሽተይ፣ ኖ፣ ኖ፣ ንእሽተይ ኮንኩን። ኖ፣ ኖ። ጭሕሚ ይብለይ። ኖ፣ ኖ፣ ጭሕሚ ይብለይ። ጭሕሚ ይብልካን? ጭሕሚ ይብለይን። ሓንጎል ግና፣ እው፣ ፕሬዚደንት ናይ ኤርትራ ምስ ኮንኩ ነይረ። ብሓንጎል ፕሬዚደንት ምስ ኮንኩ ነይረ። ነቲ ሓንጎል ብጣዕሚ እወይ፣ ክትከውን ኢኻ በል። ሓንሳብ ድሕሪ ሓሲብካያ ኣብዚኣ ተጌርካ ክትከውን ኢኻ። ትብል ነይራ ሞኒካ በለኒ። ትብል ነይራ? ኣታ ጋይስ፣ እዚኣ ሪኮርድ በገርለይ፣ ሪኮርድ በገርለይ። ኩሉ ነገር ሪኮርድ። እዚኣ ግና ስኒ ሞኒካስ ሕጂ ኣነ ናይ ኤርትራ ፕሬዚደንት ክኸውን ተዝፍት ነይረ፣ ንስኺ ላይክ፣ ምስ መረጽክኒ ነይርኪ? እመርጸካ ወ ዝወደይ። ከመይ ጌርካ መመሓደርካና ነይርካ? ኦኬ፣ ሕጂ ሓንሳብ፣ ሓንሳብ፣ ሓንሳብ ንኸዱ፣ ሓንሳብ ጽቡቕ ገይረ። ወይ ሞኒካ፣ ተዕብዶ ካሺ ናጽል። ኖ፣ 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 ብስሩ ልዕሌኺ ሽኮር የለን፣ ንስኺ ሽኮር። ንስኻ ኢኻ ሽኮር፣ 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 ሽኮር። ማዘር ሽኮር የብሉን። ዳኒ ሽኮር። ሃየ ድማ ላፍታ ቡና። ዝኹላ ሽኮር ቡና ይኾን እዩ። ኣብ ጥራሕ ሜዳ ሽኮር፣ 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 ሽኮር። ነገርሲ ሽኮር ለይልክንስ፣ ተወዳዲስክን ኩንታል ሽኮር ክትመልኣለይ። ኣስሕቆ እኮ ዶ ለምለም ዓይነ ሽኮር። እወ፣ ዘርኣውርኻ ዓይነይ ቡና። እንታይ ኣስሕቆኩም ኣታ? እንታይ ኣስሕቆኩም? ኣብ ሓዳር ከምኡ እዩ። ሓደ ኢኻ ሽኮር፣ ሓደ ኢኻ ቡና ትኾንካ እዩ ጥዕም። ተዳለ ስኡልካ ሽኮር፣ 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 ሽኮር። ኣነ ዳ ጻጸ። ተኣኪብክንኦ። ጻጸ ይብላዕኹ። ዋይ፣ ዋይ። በሉ እሞ እስቲ ኸድና እስቲ። ዋይ፣ ላበይ ድኹም? ቡና ክሰቲ። ዋይ፣ ዚከር። ኣምሰላ ደይ ትሰቲ? ኣይ፣ ሽኮር ለለዎ እየ ደሊ። ዋይ፣ ሽኮሪና ደኣ ተደሊኹም እምበየ። ዋ፣ ኣቲ ሽኮሪና እታ ክትገብረለይ ካብ ዳንኤል ወደይ ተማሂረ እየ። ሽኮር፣ ሽኮር። መልክዓ ሽኮር። ጠባያ ሽኮር። ሽኮርያ ሽኮር ሽኮሪና፣ ሽኮርያ ሽኮር ሽኮሪና ኢልካ ገዛ ከበትካስ ሻሂ ብዘይ ሽኮር፣ ቡና ብዘይ ሽኮር፣ ስንቆ ብዘይ ሽኮር። ኣትኸድና ግዳ ብዘም ክልተ ሽኮሪና ሽኮርያ ክትሕዙና ይባ። ዘርኣብሩኽ ይኽለል ኮይ። እሺ ናጽር ለሜ። ዋ። ደሓን ዲኻ ዝሓወይ? ሰላም። ከመይ ውዒልኩም? ጽቡቕ። ደሓን ዶ ውዒልኩም? ጽቡቕ። እንታይ ክብለኩም ደልየ? ንባጽዕ ክኸይድ ደልየስ ቁሩብ ገንዘብ ተወሓሒዱኒ። ኣይተጠራቐመለይን። በጃኹም ናይ ባጽዕ መሳፈሪ ገንዘብ ሃቡኒ። ቀልጢፈ ኸኣ ክበጽሕ ደልየ፣ ስራሕ ኣለኒ ኮይኑ። እንታይ ደኣ? ሓንቲ ናቕፋ ኣይሓዝክንን ዲኺ ክብለኪ ዝጸናሕኩ? ሰሚዐካ እምበር፣ ሰብ ግን ዓቕሙ እዩ ዝህበካ። እሞ ሓንቲ ናቕፋ ኢልኪ ትብኒ፣ እዚኣ ዓቕምኺ ማለት ድዩ? እወ። ከመይ ምስ ሓንቲ ናቕፋ ንበሪ? ዋ። ብዝኾነ፣ መኪና ብጣዕሚ ጽብቕቲ። ጓል ግን ኣጽድፋ። ዋ። ጓሓፋ። ዋ። ገልፋ። ዋ። ኣታ ከመይ ዝበሉኻ ደፋር ለማኒ ኢኻ እስኻ? ንመን ኢኺ እቲ? ንዓኻ። ንዓይ? ዋ። ኣፍቅደለይ። እንታይ? ክዝልፋ። ኣቲ? ዋ። ቋሕማም። ዋ። ኣነሲ ናይ ባጽዕ መሳፈሪ ኣውቶቡስ እየ ኢለኪ እምበር ናይ ከተማ ኣውቶቡስ መስቀሊ ዶ ኢለኪ እየ? ባዕልኻ ፍለጥ። ጥሚቲ፣ ሰክቲ። ኣታ ስነ ስርዓት ደይትገብር። ዋ። ኣፍቅድለይ። እንታይ? ክዝልፎ። ኣታ ጁዕ። ጥሙይ፣ ጥሙየ ጥሙይ። ሰብኣይን ሰበይትን ካብ ሓደ ሓመድ ፍጦር ክበሃልሲ ከምዚ እባ እዩ። በቃ ኣብዚ ሕዚ ሰዓት ለለዉ ለመንቲ፣ በቃ እዞም ደልሙን ሰባት በቃ ከምዚ እዮም። ብግዲ ንዓ ተለይኸኒ ይብለካ ሕዚ። ኣሓት፣ ብጣዕሚ ከቢድ ግዜ እኒና። እስኪ ንቐጽል እስኪ። ፋራ ኣይትበሉኒ። ፋራ ኣይትበሉኒ። ፋራ ኣይትበሉኒ። ኣብ ዓደይ ብልጫ ዝወስድ ዝነበርኩ እየ ክርእየኩም። መዓት ሰርቲፊኬታት እዩ ዘለኒ። ኣብዚ ዓዲ መፂኸኒ ኮሌጅ ከይደ ስኮላርሽፕ ዝወሰድኩ እየ ክርእየኩም። ንሱ ድማ ፋራ ኣይትበልዋ እዛ ሓፍትና። እስኪ ንቐጽል ሕንጉጉ። ሕጂ ቆቢዕኻ ኣውፅኣዮ። ስምዒ፣ ቆቢዐይ ተውፅአዮ ክትስንብዲ ኢኺ። ኣውፅኣዮ እንዶ ሱቕ ኢልካ። ፍጹም ኣየውፅኦን። ኣውፅኣዮ። እምቢ። ቀልጥፍ። ሕራይ፣ ቀስ በሊ። ከም ትእዛዝኪ ይኹን። ይኹን። እውይ ኣነ። ሕንጉጉ? ኣሃ፣ ጽቡቕ ወዲ ዲኺ ተጸቢኺ? ከመይ ደኣ ዝሓወይ? ዘይሓሰብኩ? እውይ ኖኖ፣ እንታይ መዓት እዩ? ሕንጉጉ ኣጥኒሰ። ሓሳብካ ቀይርካ ዲኻ? ክትምርዖ ደሊኻ? ዕልልልልልል። ኣንቲ ስቕ በሊ፣ ስቕ በሊ። እንታይ ሰሚዕኻ ዕልል ትብሊ ሕጂ? ሓሳብካ ቀይርካ ክትምርዖ ዶ ክትብልዎ ኣይጸናሕኩምን? ኣንታ ከመይ ድብልዋ ገዚኣ ኣንታ እዚኣ? ኣንታ ቁሩብ ቁሩብ ኣይትሓስብን ዲኺ? ዋ፣ ኣንቲ ትባኮሲ መልክዕ ናተይ ወሲዱ እምበር ኩሉ ነገር ክፉእስ ናትኪ እዩ ወሲዱ። ደሓን ጽቡቕ። እንቋዕ ኩሎም ከኣ ናተይ ኣይወሰዱ፣ ሰመረ ከኣ ናትኩም ወሲዱ ኣሎ። መበርሀ ዶ? ትፈልጥለይ ጥንሲ ኣለኪ ድዩ? ንዓይ ከትፈልጡለይ ጸገም ኣለኩም ድዩ? ኦ፣ ኣይንጨቃጨቅ፣ ኣይንጨቃጨቅ። ሕጂ እንታይ ኢኻ ኾንካ ንስኻ? ጥንሲ ኣጋጢሙኒ ኣሎ። እንታይ ጥንሲ? ንስኻ ጠኒስካ? ኣጥኒሱ። እንታይ ኢኻ ትብል ዘለኻ ሰመረ ወደይ? ኣይሰማዕኩምን እንዲኹም? ኣጥኒሰ ኣለኹ። ኣንታ፣ ኣንታ ሰመረ ወደይ፣ ቁሩብ፣ ቁሩብ ኣይትርብርብ እንዲኻ? ኣንታ ናብ ዓራት ምሕኳር ኣይርብርበካን ድዩ እንታ? እዚኣ እኮ ካብተን ክንጽራለይ ዝበልኩኸ። እንታይ እዩ ክንጽራለልካ ዘረባ? እስከ ንገረኒ፣ እንታይ እዩ ክንጽራለልካ ዘረባ? ኣቲ ማማ፣ ቅድሚ ክልተ ወርሒ ረኺበያ። ሕጂ ምስ ነጸረ ኸኣ ነጊራትኒ። ኣነ ኸኣ ንዓኹም ነግረኩም ኣለኹ። እንታይ ዝበልዎ ጉዳም ዘመን እዩ ወደይ? ኣንታ ቁሩብ ኣይትሓፍርን ዲኻ? ፍርሃት እግዚኣብሔር የብልካን። ንጎ፣ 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 ንጎ ኣጥኒሰ ክትብለኒ ቁሩብ ኣይትሓስብን? ኣይትሓስበለይን ዲኻ ንዓይ? ደሓን በርሄ፣ ከምኡ ጌርኩም ጸርጸር ኣይትበሉ። ሕጂ እንታይ እዩ ዝግበሮ? ወላ ሓንቲ ይግበር፣ ወላ ይቕርፍድዎ ዝፈልጦ ነገር የብልን። በዓል ፈልጥ እብለኪ ኣለኹ። ትፈልዎ? ጥፍ ኣይብልን። ክውሕጦ እየ፣ ክውሕጦ እየ። ንዑ ደኣ በርሄ፣ ከም ቀደምኩም ኣንጋህ ኣቢልኩም ኪዱ። እንታይ ደኣ ክትገብሩ ደሃበኩም? ሎሚ ይከይድ፣ ጽባሕ ኣይከይድ እብለኩም ኣለኹ። ነፍሲ ወከፍ ገዛ እንዳኳሕኳሕኩ፣ ጓልኩም ካብ ወደይ ጠኒሳ ኣላ ኢለ ክዛረብ? ኣታ ኣየሕፍረኩምን እንዲታ? ኣየሕፍረኩምን? በርሀ። እሺ፣ ንቐጽል እስኪ። እስኪ እዚ ናይ ሓውና ሰበር ዜና፣ ባቡር ሃሪማቶ ዘይሞተ ኤርትራዊ። ቅድሚ ወርሕን ክልተ ሰሙን ብትሬን ተሃሪመ፣ ብትሬን። ትሬን ትፈልጣ ዶ እዛ ወዲ ሓጂ እዛ ትሬን? ኦ፣ ትሬን። እዚ ተቐዲደ፣ ከም ሕሱም ተቐዲደ። ብብሽክሌታ እናኸድካ ድዩ? ብብሽክሌታ ወይ ገለ? ብዝኾነ ጸገም ኣጓኒፉኒ። ኦኬ። ኣብዚ ኣሎ። ከደንካ ከደ፣ እቲ ስእሊ ባቡር ሃሪማትካ። ወይ ጉድ። ከደንካ ከደ። ከደንካ ትኸይድ፣ እንድሕር እወ ኢልካ ንኸደንካ ከደ ወዲ ሓጂ። ኣሬና። ኦኬ፣ ኣነ ኸኣ እብለካ ኣለኹ፣ ጅግና እየ። ሕጂ እውን ጅግና እየ ክነግረካ። ንነብሰይ ባዕለይ ክንዳ እየ። ንምንታይ እየ ዝንዳ ዘለኹ? ናይ ማይ መስተይ ስእን ነይረ ብልብያ ከለኹ። ናይ ማይ። ምሳይ ዘለዉ ምስክረይ ኣለዉ። ናይ ማይ እየ ድስእን ነይረ ኣነ። ናይ ማይ፣ ናይዛ ማይ መስተይሲ፣ ናይ ማይ መስተይ ስእን ነይረ ብሊብያ ከለኹ። ንዓይ ወዲ ኣፈወርቂ ኣይኮነን ወጢጡ ውፂኒ። ንዓኪ ዳ ኣይበለኒ ወዲ ኣፈወርቂ። ተጋደሊ ኢልኒ፣ ተምሃሪ ኢልኒ፣ ኣይተምሃርኩን፣ ኣይተጋደልኩን፣ ወፂአ። ያ? ወዲ ኣፈወርቂ ድዩ ውፂኒ ንዓይ? ኣነ ኣይጠዓመንን፣ ቦታ ኣይሓዝኩን እምበር፣ ቦታ ገዛይ ምስ ሓዝኩ ከርእየካ እየ። ንምንታይ ከርእየካ ዝብለካ ኣለኹ? ገዛይ ክሕዝ እየ ኣነ። ስለ ዘይጠዓመኒ እየ ከምዚ ገይረ ዝዛረበካ ኣለኹ። ንፁር ኣይኮነን ቪድዮይ። ኣጆኻ፣ ኣጆኻ፣ ኣጆኻ። ፅቡቕ፣ ተረዲእካ ኣሎ? እዘን ቪድዮ እሱ እስኪ ከምቲ ትሪእዎ እቲ ቪድዮ እስኪ ኣብዚ ከዓ እስኪ ናይ ገነት ደስዋሪት ቪድዮ እያ። እስኪ ኣብነታዊት ቪድዮ እያ እዚኣ። እስኪ ንሪኣ እስኪ ኣብነታዊት ኣደ ይብለና ኣሎ። ሰዓት 5 ይትስእ። ደቀይ ነብስና ክዳና ተኸዳዲንና ንትምህርቲ የብጽሖ። ካብ ትምህርቲ ንስራሕ እኸይድ። ስራሕ ከኣ ሰዓት 4 ወዲኤ ከኣ እንዳጎየኹ ንትምህርቲ ከይደ ከኣ ደቀይ ሒዘ እመጽእ። ኣብዚኣ ገዛ ከኣ ከምኣ እያ። ክዳኖም ቀይርካ፣ ሓጺብካ፣ ድራሮም ክትሰርሕ፣ ጣዕሞት ይበልዑ ካብ ትምህርቲ ምስ መጹ፣ ንጽባሕ ክትዳሎ፣ ንሳ እያ እታ ህይወት። ኣብታ ዝጠዓመትካ ከምዚ ከኣ ኣቲኻ ከኣ ምስ ኣሕዋትካ ከኣ ተዕልል። እዚኣ እያ እታ ህይወት ማለት እዩ። ምስ መን ከነዕልል? ኣብዚ ወላ ሓደ ሰብ የብለይን ኣነ፣ ወላ ሓደ ሰብ የለን። ኣብዚኣ መጽየ ምስ ኣሕዋተይ የዕልል። That's it። ሕጂ ጥራይ ከኣ ኣይኮንኩን ድኣቱ። ኣብታ ትጥዕመኒ ግዜ ይኣቱ፣ ምስ ኣሕዋተይ ከኣ የዕልል። ተወዲኣ ኣላ። ፊዚካሊ፣ ኢሞሽናሊ ምስ ኣሕዋተይ የዕልል። ተወዲኣ። እሳ እያ። እስኪ ኣሕዋት ናይዛ ሓፍትና ቪድዮ ገነት ከምቲ ዝሪኣኹሞ እዩ። ሰብኣያ ብዝሓለፈ ትማሊ ሰኺሩ፣ ሰብ ይጻረፍ ነይሩ። ኣነ ንዓኻ ከምዚ ገብረካ እየ፣ ከምዚ ቀትለካ እየ ይብል ነይሩ እሞ፣ እዛ ኣደ እዚኣ ግን ከምዚ ዓይነት ስቓይ እያ ተሕልፍ ኣላ። ደቃ ባዕላ እያ ትሕሕዎም ኣላ። ማለት ናይ ደቃ መርገም ክበጽሖ እዩ። እዚ ወዲ ብጣዕሚ ኣብ ደባሪ ኩነታት እዩ ነይሩ። ትማሊ ቪድዮ ሪኢኹሞ ተኾንኩም ብቻ እስኪ ሓሳብኩም ኮመንት ላገለጽኩም ንቐጽል። እስኪ ኣብቲ ናይ መጨረሻ ቪድዮና ክኾን እስኪ ብዛዕባ ሚሊ ሓደ ሓደ ቪድዮታት እኒኦ እሞ እስኪ ርኢናዮ ንመለስ ኣሕዋት። ሰላም ሰላም ሰላም፣ መርሓባ፣ ከመይ ኣለኹም? ደሓን ዶ ኣለኹም? ከመይ ኢልኩም ኣለኹም? ዝዓበኹም ዝነኣስኩም? መጀመርያ እዛ ናይ እንትን ቪድዮ ከርእየኩም እሞ ድሕሪኡ ላብዛ ናይ ኣፌ ክወስደኩም። እዋይ ሚሊ ሓወይ፣ ሰብ ኮይንካ ሰብ ምስኣን እቲ ዝኸፍአ እዩ፣ በጃኹም ንተሓላለ ይብለና ኣሎ። ክሕነቕ እየ ኢሉ ለሚል ከም ትሪኦ ዘለኹም ወዲቑ እኒኦ ሕዚ። እስከ ካሊእ እውን እኒኦ ዝንረዮ። ሰላም ሰላም ሰላም፣ መርሓባ፣ ከመይ ኣለኹም? ደሓን ዶ ኣለኹም? ከመይ ኢልኩም ኣለኹም? ዝዓበኹም ዝነኣስኩም፣ ዝሸምገልኩም ዝኣረግኩም፣ ኣብ ነፍሲ ወከፍ ኩርናዕ ናይ ዓለም ዘለኹም ኤርትራውያን ከመይ ትኾኑ ኣለኹም? ብፍላይ ኣብ ዓዲ እንግሊዝ ትነብሩ ዘለኹም፣ እዚ ሓውና ትርእይዎ ዘለኹም፣ ብዙሕ ናይ ሽግር ከም ዘለዎ፣ ስድራ ቤቱ እውን ስዉኣት ከም ዝኾነ እዩ ዝነግር። ሕጂ እንታይ ደኣ ትጽበዩ ኣለኹም? እቶም ኣብቲ ከባቢ ዘለኹም ኮሚኒቲ ኤርትራውያን፣ ነዚ ወዲ ስዉእ ዘይከውን ገንዘብ፣ ነዚ ወዲ ስዉእ ዘይከውን ምትሕግጋዝ እዩ ደኣ። ሕጂ ነገር ሓቂሲ ኣብታ ጥቕኡ ዘለኹም እዚ ኩሉ ክትርእዩ ከለኹምሲ ብቕልጥፍ ከይድኩም ኣብኡ ራኺብኩም፣ ሒዝኩም፣ ኣብ ጽቡቕ ደረጃ ከም ዘሎ ነቲ ህዝቢ ኣብ ሜድያ ከተርእይዎ ዘይትፍትኑ? እቲ ኮሚኒቲ እንታይ ይስርሑ? ኮሚኒቲ ናይ ኤርትራውያንስ እንታይ ይስርሑ? ኮሚኒቲሲ ኣብ ነፍሲ ወከፍ ኮሚኒቲ ኣለኩም። ንሓደ ኤርትራዊ ኤርትራዊ እዩ ዝሕልዎ። ፋለጥ ኢና ጽቡቅ ገርና። እቶም ኣብኣ ትሕልውዎ ዘለኹም ሰባት ክትጥቀምሉ፣ ክትሰርቁሉ፣ ከተብልሉ ኢኹም እምበረይ ነፍሲ ወከፍ ኤርትራዊ ጎድኑ ኤርትራዊ ከም ዘሎ ፍሉጥ እዩ። እቲ ኮሚኒቲ እንታይ ይስርሑ? ኮሚኒቲ ስደተኛ ናይ ዓዲ እንግሊዝ ኣብታ ጥቕኡ ዘለውሲ እንታይ ኮይኑ እዩ እዚ ቆልዓ ከምዚ ገይሩ ዘዕገርግር ዘሎ፣ ከምዚ ዝኸውን ዘሎ ኢልካሲ፣ ወይ ከዓ እቶም ሃገራውያን ናትስ ርእሲ ወዲ ስዉእ ደሎ እዩ ፓስፖርት፣ ፓስፖርት ሂብኩም፣ ገንዘቡ ናይ ኣቦኡ ናይ ስድርኡ ሂብኩም፣ ዓዱ ስድርኡ ክርኢ ወይ ክምርዖ ዘይትገብሮ ዳ። ሕጂሲ እቲ ሃገራውነት ዳ ኣበይ ኣሎ? ነዚ ቆልዓ እዚ ተምሃሩ። ሕጂ ካብዚ ቆልዓ ዝተምሃሩ እቶም መንእሰያት ግዳይ ከይትኾኑ። ሚለ ወድና ወይ ከዓ ሚለ ሓውና ከዓ ምሕረት የውርደልካ። ርግእ በል፣ ቀስ በል። ንባዕሉ ዝትኩተት ገንዘብ ኣለዎ። ገንዘብ በብቑሩብ እዩ። በብቑሩብ ጌርካ ዋህልል። እቲ ገንዘብካ ከመይ ጌርካ ተውፅኦ እንተኾይንካ እውን፣ ብዙሕ ናይ ምትሕብባር እውን ከተሓባብሩኻ ክኽእሉ እዮም። እዚ ኩሉ ሰብ ዝሰደልካ ዘሎ ጊፍት ከዓ እኹል እዩ። ኣይትስከር። ቀቁሩብ ጌርካ ትኸይድ ዘለኻ ቀዳምነት ጥዕናኻ ሓሉ ክብለካ ይኽእል። ኣፈወርቅ ግርማይ ካብ በልጅም። ክብረት ይሃበልኩም እዞም ኣሕዋተይ፣ ሓግዝዎ ግን ሃየ ሓደራ በጃኹም። እስኪ ኣሕዋት ናይ ኣፈወርቂ ቪድዮ ከምቲ ዝሪእኹምዎ እዩ ዝመስል፣ ዝሓውና ንሓግዞ ማለት ኣብ ጥቓኡ ዘለኹም፣ ሜይቢ ኤርትራውያን ኮሚኒቲ ተሃልዩ ተትሕግዝዎ ጽቡቕ። ኣብ ጽቡቕ ኩነታት ኣይኮነ ከም ትሪኦ ዘለኹም። ክልተ ሰሙን ብዙሕ ገይሩ ኣብ ጽቡቕ ኩነታት ካብ ዘይኮነና ተንሕግዞ ሓሪፍ ይመስለና። ኣነ ከም ሓሳብ እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።